መዝሙር ዳዊት ምዕራፍ 122። ናብ ቤት እግዚኣብሔር ንኺድ ምስ በሉኒ ተሓጐስኩ። ወ የሩሳሌም፣ ኣእጋርና ኣብ ደጌታትኪ ቈይመን ኣለዋ። ኣቲ የሩሳሌም፣ ከም ንሓድሕዳ እተጋጠመት ከተማ ተሃነጽኪ። እቶም ዓሌታት፣ ናይ እግዚኣብሔር ዓሌታት፣ ከምቲ ምስክር እስራኤል ንስም እግዚኣብሔር ክውድሱ ናብኣ ይድይቡ። ኣብኣ ዙፋናት ፍርዲ፣ ዙፋናት ቤት ዳዊት ተነቢሩ ኣሎ። ንየሩሳሌም ሰላም ለምኑላ፣ እቶም ዜፍቅሩኺ ኪለምዑ እዮም። ኣብ ውሽጢ መካባብያኺ ሰላም፣ ኣብ ውሽጢ ኣዳራሻትኪ ኸኣ ልምዓት ይኹን። ስለ ኣሕዋተይን ብጾተይን ሰላም ይኹነልኪ እብል። ስለ ቤት እግዚኣብሔር ኣምላኽና ኢለ ሰናይኪ እደሊ ኣለኹ።